ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 94 ክፋል። ኤልኤም በዛ ናይ መወዳእታኦም መወዓውዒ ተሓጎሱ። ቅድሚ ሕጂ ማዕረ ክንድዚ ጽልዋ ዘለዎ መወዓውዒ ሰሪሖም ኣይፈልጡን እዮም። ኣብ ሙሉእ ሃገር ከም መለለዪ ትካሎም እያ ኮይናቶም። ኣብ ዓበይቲ ጎደናታት ዝርከቡ ናይ መወዓውዒ ስክሪን፣ ኣብ ናይ ጨናፍሮም ትካላትን ዓበይቲ ካልኦት ናይ ዕዳጋ ትካላትን ከም ሕሱም ተደጋገመት። ድሕሪ ሓጺር ሰዓታት እታ መወዓውዒ ምዝርጋሓ፣ ሞባይል ሪቻርድ ብጭርዕንጭራር ተቐየረት። ገለ ካብቶም ደወልቲ መደባት ኣማ ክፈልጡ ዝደልዩ እዮም። ገለ ኸኣ መንነት ናይቲ ወዲ ተባዕታይ ሞዴል ክፈልጡ ዝደልዩ እዮም። ዳርጋ ኩሎም ደወልቲ ግና ናይ መወዳእታ ዓላምኦም ተመሳሳሊ እዩ ነይሩ። ገለን ኣማን እቲ ወዲ ተባዕታይን ሓቢሮም ናይ ትካሎም ንግዳዊ መወዓውዒ ክሰርሑሎም ደልዮም። ገለን ኣብ ናይ ፋሽን ሾው መድረኽ ናይ መጻምድቲ ክዳውንቲ ገይሮም ንኽሰርሑሎም። ኣብ ናይ ቀዳማይ ገጽ መጽሔቶም ክሰርሑሎም ዝደልዩ ትካል ናይ መጽሔታት እውን ኣይተሰኣኑን። እቲ ኣብ ገዝኡ ዝነበረ ሪቻርድ በቲ ሓጻር ጽሟቕ ቪድዮ ዝተፈጥረ ዕግርግር ኮይኑ ዝተሰምዖ ኣጋጣሚ ብኣግርሞት ሰንበደ። እታ ቪድዮ ከም ዝተዘርግሐት እምበር ኣይረኣያን ነይሩ። ምርኣይ ምእማን ኮይንዎ ንኽሪኣ ላፕቶፑ ከፈተ። ዋላ ደኣ እቲ መወዓውዒ እናተሰርሐ ኣብኡ ብኣካል ይሳተፍ፣ ንምንቅስቓስ ኣማን ኤሪክን ኣብ ስክሪን ናይ ላፕቶፑ ምስ ረኣያ ግን ተደነቐ። በዚ ኣጋጣሚ ቪድዮ ዋላ ሓጻር ትኹን ብቕዓት ምስ ዝህልዋ ማዕረ ክንደይ ኣቓልቦ ሰባት ክትሰርቕ ከም ትኽእል ተረድአ። እዛ ናይ ንግዳዊ መወዓውዒት ኣብ ልዕሊ ተዓዘብቲ ስምዒት ናይ ሰባት ናይ ምልዕዓል ዓቕሚ ኣለዋ። ነቲ ፍቕሪ ዝሞቶ ዝመስሎ ዝነበረ ሪቻርድ ከይተረፈያ ፍቕሪ ምንጪ ሓጎስን ዕግበትን ከም ዝኾነ ኣዘኻኺራቶ። ኤልኤም ደልዮሞ ዝነበሩ መልእኽቲ እዚ እዩ። መርዓ መፈጸምታ ዘይኮነ መገዲ መብጽዓ ናይ መጻምድቲ ምዃኑ ንምዝኽኻር እዩ። ኢንተርነት ብኣወንታዊ ርእይቶታት ኣዕለቕለቐ። ኦ ኣምላኸይ፣ ገሪሙኒ እኮ። ናይ ንግዳዊ መወዓውዒ ቪድዮ ምዃኑ እናፈለጥኩ እየ እኮ ኣብ ስምዒት ጥሒለ። ያ ከመይ ተኣምር ዝኾነት መወዓውዒ እያ ደቀይ። እስከ ኤልኤም ከኣ ክትጸድቁ ኩላታ መወዓውዒ ክንሪኣ ኣይትደንጉና። ንመጀመርያ ግዜ ምስ መወዓውዒ ፍቕሪ ሒዝኒ። ብውሑድ እየ 20 ግዜ ደጋጊመ ርእየያ። ኣማ ምቅርቲ ብጣዕሚ እያ ጽብቕቲ። ነተን ጻዕዳ ጽሩያት ኣዒንታ ክትጥምተን ከለኻ ከምዚ ብመገደን ንመንፈሳ ትርእዮ ዘለኻ ኮይኑ እዩ ዝስምዓካ። ዋው፣ ኣታ ምስዚ በዓል ሕቖ እኮ ፍቕሪ ሒዝኒ። ተባዕታዊ መንፈሱ ኣብ ልበይ ኣትዩ። ብቲክቲክ እኮ ልበይ ከይትትኮስ ፈሪሐ። ስለምንታይ ኢኹም ሕቖኡ ጥራሕ ከም ንርእዮ ጌርኩምና? ኢንስታግራም ክንስዕቦ መን ይንገሩና? ተስፋ ይገብር ደገፍቲ ብራድ ከይቆጥዑኒ። ኣነ ካብ ንብራድ ክርእዮ ነዚ ሕቖ ምርኣይ ይሕሸኒ። ኣብ ቅድሚ እዚ ሕቖ ብራድ ንዓይ ወላ ሓንቲ ይኮነን። ነዛ ቀለቤት ምስ ረኣኽዋ ተመርዓው ተመርዓው መጺኒ። ክምርዖ ወሲነ ኣለኹ። ዘለኣለማዊ ሕጉስ መርዓ ክገብረለይ እናተመነኹ ሎሚ ነታ ቀለቤት ክገዝኣ እየ። ዋና እዚ በዓል ሕቖ እቲ ናይ ሕልመይ ወዲ ኮይኑ ይስምዓኒ ኣሎ። ኣማን እቲ በዓል ሕቖን ኣብታ መዓልቲ ብዘይ መወዳድርቲ ዝንኦም ተቖለለ። እንተ ስም ናይ ብራድ ግን በንጻር እዩ። ክጻረፍዎ ወይ ፍልልዩ ምስቲ በዓል ሕቖ ሰማይን መሬትን ምዃኑ ንኸዘኻኽርዎ እንተዘይኮይኑ ብኣወንታ ዘልዕሉ ኣይተረኸበን። ኣብ መጀመርያ ደገፍቱ ነቲ ርእይቶ ምስ ረኣዩ ተቖጥዑ። ጸኒሖም ነቲ ቪድዮ ምስ ረኣይዎ ግና ዝብልዎ ጠፍኦም። ካብ ጠባያት ብራድ ንቕድሚት ኣምጺኦም ምስዚ ናይ በዓል ሕቖ ጠባያት ምስ ኣወዳደርዎ ብራድ ዝበልጸሉ ኣማራጺ ኣይረኸቡን። ቁመት ብራድ ይሓጽር፣ ኣብ ቅልጽም ናይ በዓል ሕቖ ቅልጽም ይዕንትር። መንፈሶም ኮነ ጉልበቶም ከኣ እሞ ንኸተወዳድሮም ከማን ጠቕሊሎም እዮም ዘይረኣዩኻ። እታ እንኮ ሕማቕ ትስምዖም ንገጹ ክርእይዋ ብዘይምኽኣሎም እዩ። እታ ጽሟቕ ቪድዮ ክትፍኖ ከላ ብራድ ኣብ ኣኼባ እዩ ነይሩ። ስለዚ ክሳብ እቲ ኣኼብኡ ዝውድእ ዝነበረ ግዜ ነታ ቪድዮ ኮነ ርእይቶታት ክሪኦን ከንብቦን ኣይከኣለን። ኣኼባ ወዲኦም ምስ ወጹ ብስልቹው መንፈስ ሞባይሉ ንኸቐብሎ ኢዱ ናብ ማናጀሩ ዘርግሖ። ፍሬዲ ሰጋእ መጋእ በለ። እንታይ ኮንካ ኢኻ ዕጥይ ምጥይ ትብል ዘለኻ? ትም ኢልካ እስከ ሃባ። ፍሬደይ ወላ እኮ ክዛረብ ድላይ ይሃልዎ፣ ለውጢ ከም ዘይህልዎ ምስ ተረድኦ ግን ኣይወዓሎን። ንቕድመ ምድላው ዝኾነ ቃላት ኮነ ክገብሮም ዝኽእል ኣይተራእይዎን። ሞባይል ኣቐቢሉ ንዘጋጥም ኣውያት ኮነ ካልእ ተዳለወ። ብራድ ድሕሪ ሞባይሉ ምቕባሉ ነቲ ዝጸንሖ ዜና እናረኣየ ንኽላገጽ እዩ ተዳልዩ ነይሩ። ደገፍቱ ገለ ዘይስነ ምግባራዊ ጽሑፍ ኮነ ካልእ ዝለጠፉ እዩ መሲልዎ ነይሩ። ከምዚ ኣብ ዓለም ዘሰክፎ ነገር ዘይብሉ ኣብ ሳሎን ኮፍ ኢሉ እግሩ ኣብ ልዕሊ እቲ ናይ ቡን ጣውላ እዩ ኣሳፊሕዎ። እንተኾነ ኣራጢጡ ነቲ ቪድዮን ርእይቶታትን ምስ ረኣዮ ካብ ናይ ላግጺ ስምዒት ናብ ዝተቖጥዐ ጸዋግ ገጽ እዩ ተቐይሩ። ንሕርቃኑ ክቋጻጸሮ ብዘይምኽኣሉ ንሞባይሉ ናብታ ኣብ ቅድሚኡ ዝነበረ ጣውላ ደርብዩ ፔትሮ ኣሸዋሕ ክሳብ ትብል ገበራ። እዚ ሰብ እዚ መን እዩ? ብራድ ናብታ ዝተሰብረት ሞባይሉ እናኣመልከተ ሓተተ። መን እዩ ክፈልጦ ደልየ ኣለኹ? ፍሬደይ ካብ ርእሱ ምንቕናቕ ሓሊፉ ክገብሮ ዝኽእል ኣይነበሮን። ንባዕሉ እቲ ሰብ መን እዩ ኣይፈልጦን እዩ። እዞም ሰባት ዕዉራት ድዮም? ከመይ ኢሎም እዮም እዚ ሰብ ካባይ ከም ዝሽኩር ገይሮም ዝዛረቡ? ፍሬደይ ብዘይ ድምጺ ብውሽጡ መለሰሉ። ከም ዝመስለኒ እቲ ዕዉር ንስኻ ኢኻ፣ ብኣንነት ዓዊርካ ዘለኻ ሰብ። ፍሬደይ ንርእይቶ ብራድ ዘይምድጋፉ ዝገርም ኣይኮነን። ዝኾነ ሰብ ፍልልዮም ንምርኣይ ብዙሕ ላዕልን ታሕትን ኣየድልዮን እዩ። ብራድ ከምቲ ኣብ ርእሲ ብዙሓት ፍጹም ኮይኑ ዝረአ ዝነበረ ዘይምዃኑ በዛ ናይ ንግዲ መወዓውዒ ፈሺሉ እዩ። ገና ብዙሕ እዩ ዝተርፎ። ሕጂ ደኣ ኣንፈት እቲ ንፋስ ዝቐየረ እዩ ዝመስል። ፍሬደይ ሓሰበን ቀጸለን። ኩሉ ሰብ እቲ ዳይሬክተር ክትክኣካ ብምውሳኑ የድንቖ እዩ ዘሎ። ምናልባት ኣብ ሞያዊ ህይወቱ እታ ዝበለጸት ውሳኔ ከይኮነት ከም ዘይትተርፍ እዮም ዝዛረቡ ዘለዉ። ነዞም ቃላት ዓው ኢሉ ንብራድ ከም ዘይዛረቦም ርዱእ እዩ። ብራድ ነቲ ኣብ ቅድሚኡ ዝነበረ ናይ ቡን ጣውላ ብቐላጽሙ ደሰቖ። እቲ ኣብ ልዕሊኡ ዝነበረት ፊዮሪ ዝሓዘት ባዞ ወደቐትን ተሰበረትን። ንሱ ኣይኣኸሎን፣ ነታ ጣውላ ብእግሩ ቡን ተሃሪሙ ኣዳገማ። ከመይ ድዮም ገይሮም ንዓይ ምስ ሕቖ ናይ ሓደ ሰብ ዘወዳድሩኒ? ብቁጥዐ ተዛረበን ቀጸለን። ኣቐዲሞም መልክዕ ገጹ ዘይርእይዎ፣ ገጹ ከርእየሉ ዘይደለየ እኮ ፍሉጥ እዩ። ሓደ ክፉእ ሓባጥ ጎባጥ ገጽ ስለ ዘለዎ እዩ። መቀናቕንቲ ናይ ብራድ ትካላት ነዚ ተፈጢሩ ዘሎ ኣጋጣሚ ናብ ረብሓአን ከውዕልኦ ድሕር ኣይበላን። ንብራድን ትካሉን ኣዋረድኦም። ተተኪኡ ኢሉ ኣይተሓዙኒ ክሳብ ዝብል እዩ ኮይኑ ነይሩ። ዳርጋ ንኣማ እንተዘይቀተልክዋ እዩ ኢሉ። ምስሓቕ ሰብ ኮይኑ ምስ ረኣይዎ ግን ዕግበት እዩ ፈጢሩሎም። ደገፍቱ ከይተረፉ እዮም እዚ ኩሉ ቅድሜኻ ይስጥሓና ክብልዎ ከም ዘይቀነዩ ኣብ ማእከል ጽርግያ ገዲፎሞ ተመርቂፎም። ኩሉ ብውሳነ እቲ ዳይሬክተር ሓሪቑ ዝነበረ ደጋፊ ይኹን ካልእ ዝግ ኢሉ እዩ። እኳ ደኣ ገሊኦምስ ስለምንታይ ኣቐዲሙ ዘይተክኦ ኢሎም ሓውሲ ክኸስዎ እዮም ጀሚሮም። ሓደ ካብ ወሃብቲ ርእይቶ ከምዚ ዝስዕብ ኢሉ ጸሓፈ። ብራድ ሓደ ኮንቶ መህለኺ ጸዓት እዩ። ኣነ እቲ ዳይሬክተር ኮይነ እዚ ዓይነት መንእሰይ ኣብ ኢደይ እንተዝህልወኒ ነይሩ ብዘይ ሕቶ ምተካእኽዎ ነይረ። ብጣዕሚ ጽቡቕ ስራሕ ዳይሬክተር። ምስ ብራድ ሕግብግብ ዝብሉ ዝነበሩ ደገፍቲ ንእለቱ ሕግብግቦም ናብቲ በዓል ሕቖ ቀየርዎ። ከምዚ ኣብ ውሽጢ ሓደ መዓልቲ ንህላውነት ብራድ ካብ ርእሶም ዝሓኸኽዎ እዮም ዝመስሉ። ሰባት ነቲ ሰብ ንኸለልይዎ ደጋጊሞም ነቲ ቪድዮ ረኣይዎን ምስ ይኸውን እዩ ዝበልዎም ዝተፈላለዩ ሰባት ኣወዳደርዎን። ወላ ደኣ ብዙሕ ግዜ ኣጥፊኦም ምስ ዝተፈላለዩ ሞዴላትን ኣክተራትን ንሕቑኡ የወዳድርዎ። ተኣማሚኖም እዚ እዩ ኢሎም ዘመልክትሉ ሰብ ግን ኣይረኸቡን። ገለ ሰባት ብቕልጽም እንተተወዳደርዎ ብጉልበት ይደቁ። ገለን ብቁመት እንተመሰልዎ ብቕልጽም ይደቅዎ። ገለን ዕድመ ናይቲ በዓል ሕቖ ገሚቶም ምስ ካልኦት ምስ ኣወዳደርዎ ካብኡ ይንእስዎ ይኣርጉ። በቃ ሓሸውየ ዝጻወተሎም ዘሎ ኮይኑ ተሰምዖም። ኣብ መወዳእታ ኣማራጺ ምስ ሰኣኑ ንኣማን ዳይሬክተርን ክውከስዎም ፈተኑ። ኣማ መን ምዃኑ ከም ዘይትነግሮም ኣብ ምልክት ሕቶ ዝኣቱ ኣይኮነን። ከምኡውን ዳይሬክተር ነቲ ዝኣተዎ ቃል ክንደየናይ ከየፍርሶ። ደገፍቲ በዚ ምዃን ምስ ኣበዮም ናይ ክኾኑ ይኽእሉ እዮም ዝበልዎም ሰባት ኣስማት ዘርዘርዎም። እቲ ዘገርም ስም ኤሪክ ሓደ ካብቶም ዝጥርጠሩ ተባሂሎም ተጻሒፉ ብምንባር እዩ። ምኽንያቱ እቲ ዝርዝር ኣስማት ንኹሉ ምስ ኢንተርቴይንመንት ኢንዳስትሪ ምትእስሳር ንዘለዎም ሰባት ዘጠቓልል እዩ ነይሩ። ህቡብነት ኣማ መሊሱ ሓደ ደረጃ ወሰኸ። ሓደ ካብቲ ቀንዲ ምኽንያት መንነት ናይ በዓል ሕቖ መን ምዃኑ ስለ ትፈልጦ እዩ። ዝተፈላለያ ሜድያታት ቃለ መሕተት ንኽገብራላ እውን ተቐዳደማ። መንነት ናይቲ ሰብ ወላ ንእሽተይ ኣንፈት ብመገዲ ኣማ እንተረኸባ ኣይክጸልኦን እየን። ህቡብነት ኣማ ክዓቢ ዝረኣየት ቻርሎት ገጻ ትክ መሰለ። ኣማ ብኸምዚ መገዲ ካብ መፈንጠራ ክትወጽእ ትኽእል እያ ዝብል ግምት ኣይነበራን። ከመይ ኢሎም እዮም ነገራት ዝከናወኑላ ዘለዉ? ተገረመት። ክንዲ ዝወደቐት ትውደቕ፣ ንኽትስእ ትጽገም ኣይትመስልን እያ። እታ ጽሙቕ ቪድዮ ናይ ኤልኤም ኣብ ኢንተርቴይንመንት ኢንዳስትሪ መዛረቢት ኮነት። ኣድህቦ ናይ ኩሉ ሰረቐቶ። ስእልን ቪድዮን ናይታ መወዓውዒ ኣብ ዝተፈላለየ ቦታታት ተውዛሕዛሕ በለ። ብዘይካ በዛ ናይ ንግዳዊ መወዓውዒ ተደፊኦም ቀለቤት ዝገዝኡ፣ ህንጻ ኤልኤም ብመንነት ናይቲ በዓል ሕቖ ክፈልጡ ዝደለዩ ደገፍቲ ኣዕለቕለቐት። ወላ ክንድታ ዝደቐቐት ሓበሬታ ናብ መንነት እቲ በዓል ሕቖ ተምርሖም እንተረኺቦም ዝንዕቕዎ ኣይመስሉን እዮም። ስሙን ስርሑን ዝነብረሉን ኣድራሻ እዮም ደልዮም ዘለዉ። ሪሰፕሽናት ናይ ኤልኤም ብተግባርቶም ደገፍቲ ክስሕቑ ድዩ ዘለዎም ወላ ክበኽዩ ኣስደመሞም። ንባዕሎም እቲ ሰብ መን ምዃኑ ክፈልጥዎ ይደልዩ እዮም። እንተኾነ ኣይፈልጥዎን እዮም። ኣይኮነን ንሶም፣ ዝበዝሑ ላዕለዎት ሓለፍቲ ናይ ኤልኤም እውን መን ምዃኑ ኣይፈልጥዎን እዮም። እታ ሓንትን ኣገዳሲትን ሓበሬታ ዝረኸብዋ እንተነይራ፣ እቲ ንግዳዊ መወዓውዒ እናተቐርጸ ብዘይካ ውሑዳት ካብቲ ቦታ ከም ዝተኣለዩ እዩ። ብዘይካ ዳይሬክተርን ውሑዳት ኣገደስቲ ሰባትን ካልኦት እቲ ሰብ መን ምዃኑ ኣይፈልጥዎን እዮም። ብዘይካ ናይቲ ናይ ሕልሞም ኮይኑ ዘሎ በዓል ሕቖ፣ ናይ ኣማ ዝና እውን ካብ ምውንጫፍ ኣይተዓናቐፈን። ኣብ ሞዴላዊ ብቕዓት ዘለዋ ብልሒ ዳርጋ ንነፍሲ ወከፍ ዝረኣያ ተምሳጥ ኣሕዲራትሎምን ኣፍልጦ ሂቦማን እዮም። ምስላ ኣብቲ መወዓውዒ ናይ ገዛእ ርእሱ ፍሉይ እዩ ነይርዎ። ነፍሲ ወከፍ ስምዒታታ፣ ነፍሲ ወከፍ ኣቃውማኣ፣ ነፍሲ ወከፍ ምንቅስቓሳታ ምሉእነት ናይ ህያውነት እዩ ነይርዎም። በቲ ልክዕነት ዘለዎ ጓል ኣንስተይቲ ኣብ ፍቕሪ እንክትጥሕል ከላ ዘንጸባረቐቶ ብቕዓት ልቢ ናይ ነፍሲ ወከፍ ደጋፊ ሰሊባ እያ። ብሳላ ፍሉይነታ በቲ በዓል ሕቖ ኣይተዓብለለትን። ኣብ ክንድኡ ሓደ ነቲ ሓደ ዘይብሉ እናተለጋገሱ ምሉኣት ዝኾኑ እዮም ዝመስሉ። ከምዚ ብልጽቲ ቅብኣ ዓይንኻ ሰም ከም ዘይተብል ትገብረካ እዮም ኮይኖም። ኢሜይል ሪቻርድ ምስ ኣማ ብክሰርሑ ዝደልዩ ዓማዊል ዘቕበበት። ሞያዊ ደረጃኣ ብጭካነ ግብረ መልሲ ንሰማይ ክቑለል መስከረ። ዕቤት ኣማ ካብ ቁጽጽራ ወጻኢ ክኸውን ዝረኣየት ቻርሎት ግዲኣ ብኸመይ ተዓጻጺፋ ኣብ ትሕቲ ቁጽጽራ ተእትዋ ንክትፈላሰፍ ኣብ ቤት ጽሕፈታ ምስ ሓሳባት ተፋጠጠት። ኣብ መወዳእታ ኢዳ ሂባ ናብ ሪቻርድ ደወለት። ንኣማ ካብ ብዙሓት ሜድያታት እዩ ናይ ቃለ መሕተት ጠለብ መጺዋ። ሪቻርድ ካብቲ ጠለባት ምስ ኣየነይቲ ሜድያ ቃለ መሕተት ክትገብር ከም ዘለዋ እናኣማረጸያ ቻርሎት ደዊላትሉ። ደልያቶ ከም ዘላ ምስ ሓበረቶ ነቲ ሒዝዎ ዝነበረ ስራሕ ኣቋሪጹ ናብ ቻርሎት ከደ። ተራኺቦም ንሓድሕዶም ብደስ ዘይብል ኣጠማምታ ተጠማመቱ። ዝነበረ ምሕዝነቶም ኣብቂዑ ናብ ጸላእቲ ዝተቐየሩ እዩ ዝመስል። እንታይ ኢኺ ደሊኽኒ? ሪቻርድ ሓተታ። እንታይ ደልየካ? ሪቻርድ ብኣግርሞት መለሰትሉ። ንስኻ ማናጀር ናይ ኣማ ኢኻ። ንኣማ ንኸተዕንዋ እቲ ዝቐለለ እዩ። ስለዚ ንኸተዕንዋ ክእዝዘካ እየ ጸዊዐካ። ሪቻርድ ደው ኢሉ ጸኒሑ፣ ቁሩብ ሕቑኡ ኣጎቢጡ፣ ኣጻብዕቱ ጨቢጡ ኣብ ልዕሊ እቲ ኣብ ቅድሚ ቻርሎት ዝነበረ ጣውላ ኣተርኢሱ ናብ ኣዒንታ ጠመተ። ክሳብ ምልላይ ዝስእነኪ ኢኺ ተጽልኢ ሰብ ኮይንኪ ዘለኺ። ብርግጽ ከኣ ክሳብ ምርዳእ ዘስእነኪ ኢኺ ተቐይርኪ። ስለምንታይ ኢኺ ብፍታውኪ ናብቲ ዝተሓተ ደረጃ ትወድቂ ዘለኺ? ኣብ ልዕሊኣ ዝነበሮ ኣኽብሮት ጠቕሊሉ ብምህፋፉ ቁሩብ ሕፍረት ተሰሚዕዋ፣ ዓይኑ ዓይኑ ክትጥምት ኣይመረጸትን። ደሓን፣ ንሕሉፍና ርእየ ዝብለካ የብለይን። ብውሑዱ ግን እቲ ምስ ኣማ ዝሰርሐ በዓል ሕቖ መን ምዃኑ ንገረኒ። ሪቻርድ ካብቲ ተጎቢጥዎ ዝነበረ ተኺሉ፣ ወላ ሓንቲ ክዛረብ ኣይደልን እየ። ቻርሎት ብቓላቱ ተዳሂላ ኢዳ ክትህቦ ኣይደለየትን። ኣርነ ዘጋጠማ ከየጋጥመካ ኣይትፈርሕን ዲኻ? ወይስ ኣሰር ኤሪያድነ ከስዕበካ ኢኻ ትደሊ ዘለኻ? ብሕርቃን ኣስናና እናሓራቐመት ተዛረበት። ናይዘን ክልተ ሰባት ጉዳይ ምስ ጉዳይና እንታይ ዘተኣሳስር ስለ ዘለዎ ኢኻ ኣልዒልክየን? ሪቻርድ ድንግርግር ኢልዎ ሓተታ። ቻርሎት ድሕሪ ሕቶኡ ክትብሎ ዘይነበራ ከም ዝበለት ተረዲእዋ፣ ኣብ ዝነበረቶ ንቑሩብ ድሕሪ ምድራቓ፣ ርክብና ወዲእና ኣለና፣ ውጻለይ! ብዓቕሊ ጽበት ተዛረበት። ቻርሎት፣ እዚ ዘረባኺ ካበይ ናበይ እዩ ጠቕሊሉ እዩ ዘይርድኣኒ ዘሎ። ንትእዛዛ ጥሒሱ ተዛረባ። ውጸለይ እኮ ኢለካ፣ በቃ በይነይ ግደፈኒ። ሪቻርድ ርእሱ እናነቕነቐ ንኽወጽእ ሕቖኡ ሂብዋ ተበገሰ። ቻርሎት ብፈዛዛ ነቲ ጽሟቕ ቪድዮ ኣብ ላፕቶፕ ምርኣይ ቀጸለቶ። መንነት ናይቲ ምስ ኣማ ዘሎ ሰብ ንኽትፈልጦ ኩሉ እትፈልጦ ኣገባብ ተጠቂማ እያ። እንተኾነ ኣይኮነን ንኽሰምረላ፣ ጠቕሊላ እያ ክንድታ ዝነኣሰት ኣንፈት ክትረክብ ዘይከኣለት። ካብዚ ሓደ ዝተረድኣቶ ነገር እንተነይሩ ግና፣ እዚ ሰብ እዚ ኣትሒትካ ክረአ ዘይብሉ ሰብ ምዃኑ እዩ። ሪቻርድ ሰራሕተኛ እዩ፣ ኣማ ኣብ ትሕተይ ዘላ ሞዴል እያ። ብውሽጣ ሓሰበት። ብዘይ ኣፍልጦይን ፍቓደይን ድላዮም ናይ ምግባር መሰል ዘለዎም ይመስሎ ኣሎ? ከመይ እንዲኦም ገይሮም እዮም ከ ነዚ ውጽኢት በይኖም ዝውደስሉ? ኣነ እንድየ ሓላፊቶም። ድሕሪ ብዙሕ ውረድ ደይብ፣ ዝርዝር ኣስማት ናይቲ በዓል ሕቖ ክኾኑ ይኽእሉ እዮም ዝተባህሉ ሰባት ናብ ሸውዓተ ጎደለ። ብገለ ረቋሒታት ክንኡ ወሪዶም ግን እዚ እዩ ክብሉ ኣይከኣሉን። ነዞም ዝተጠርጠሩ ሸውዓተ ሰባት ደገፍቲ ደፊሮም ብቐሊሉ ክረኽብዎምን ውልቃዊ ህይወቶም ክፍትሽዎን ኣይክእሉን እዮም። ሓደ ዝነጸረሎም እንተነይሩ ግና፣ ነቲ ምስ ኣማ ዘሎ ሰብ ምዝንጣል ማለት ስራሕ ዓያሹ ምዃኑ እዩ። ድምር ውጽኢት ናይታ ናይ ንግዲ መወዓውዒ ኣብ ግምት ምስ ተእትዎ፣ እቲ ቻርሎት ንኣማ ካብዚ ኢንዳስትሪ ከተደስክለሉ ኢላ ዝሓሰበቶ ውጥን ውዱእ ኮይኑ ኣሎ ማለት እዩ። ኣማ ግና በዚ ውጽኢት ምሉእ ብምሉእ ኣይዓገበትን። እቲ ቻርሎት ዝመንጠለታ ስራሓውቲ ክትመልሶ እዩ ባህጋ። በንጻሩ ባህጊ ቻርሎት እንተኾይኑ፣ ገጽ ልምጽማጽ ኣማ ክትርእያ ኣይትደልያን እያ። ጠቕሊላ ካብ ገጽ ምድሪ እንተትስወረላ እውን ኣይምጸልአትን። ገለ ካብ ናይ ኮላይዶስኮፕ ሰራሕተኛታት፣ እቲ ምስ ኣማ ዘሎ ሰብ ኤሪክ ክኸውን ዘለዎ ተኽእሎ ዝለዓለ ምዃኑ ይኣምኑ እዮም። ወላ ደኣ እምነቶም ከምኡ ይኹን እምበር፣ ሓላፊኦም ንታሕቲ ወሪዱ ንሓንቲ ሞዴል ንኽሕግዛ ኣይተራእዮምን። እዚ ሕሜታታት ካብ ናብ ኣሽከርከረ፣ ደፊሩ ዓው ኢሉ ዝዛረብ ግን ኣይተረኽበን። ሪቻርድ ነቲ ምስ ቻርሎት ንኽራኸብ ኢሉ ጀሚሩ ኣቋሪጽዎ ዝነበረ ስራሕ ተመሊሱ ቀጸሎ። ድሕሪ ብዙሕ ውረድ ደይብ፣ ሰለስተ ዝሓሻ ሜድያታት ኢሉ ዝሓሰበን መሪጹ፣ ምስ ኣማ ንኽዘራረብ ደወለላ። ካብተን ብዙሓት ንዓኺ ዝበለጻ እየን ኢለ ዝመረጽኩወን ሰለስተ ሜድያታት ክሰደልኪ እየ። ካብአን ሓንቲ ምረጺ። እናተዛረበ ነተን ዝመጽኦ ኢሜይል ናብ ናይ ኣማ ኢሜይል ኣሰጋገረላ። ቶክማስተር መሪጸ ኣለኹ። ድሕሪ ነተን ዘሰጋገረላ ኢሜይል ኣብ ኮምፒተራ ግልጽ ኢላ ምርኣያ ተዛረበት። ሪቻርድ ናብተን ሰለስተ ዝመረጸንን ዕድመ ናይ ቶክማስተርን ረኣየ። ቶክማስተር ምስተን ሰለስተ ዝበለጻ ኢሉ ዝመረጸን ኣይነበረትን። ከም ውጽኢቱ ብምርጫኣ ተገረመ። ርግጸኛ ዲኺ? ሓተታ። ናይዚኣ ሜድያ ቃለ መሕተት ካብተን ናይ ካልኦት ፍልይ ዝበለ እዩ። ከበድቲ ሕቶታት ሓቲቶም ቁኑዕ መልሲ እዮም ዝጽበዩ። እቲ ኣብታ ናይ ንግዳዊ መወዓውዒ ዘሎ ሰብ መን ኢሎም ከም ዝሓቱኺ ፍሉጥ እዩ። ርግጸኛ እየ፣ ቶክ ማስተር እዩ ምርጫይ። ኣማ ኣረጋገጸትሉ። ሪቻርድ ድሕሪ ምርግጋጹ ንውሳኔኣ ንኽርድኦ ንኻልኢታት ሓሰበን ግምቱ ሃበን። ኣብ ልዕሊ ቻርሎት መጥቃዕቲ ክትፍጽም ከም ዝደለየት ርዱእ እዩ። ቶክ ማስተር ሓንቲ ካብተን ብቐዳምነት ብኽብሪ ካብ ዝጥመታ ናይ ቃለ መሕተት ሾው እያ። እቲ ቀንዲ መለለይኦም ናይ ዝኾነ ጸግዒ ኮይኖም ኣይሓቱን እዮም። ኣማ ነዚኣ ሜድያ ብምምራጻ ትረብሓሉ እንተሎ፣ ቻርሎት ጽልዋኣ ተጠቂማ ድያ ብላዕ ወዲ ብላዕ ኣብሊዓ ኣብ ሓተቲ ኮነ ሕቶታት ኢዳ ከተእቱ ዘይትኽእል ብምዃና እዩ። ብዓቢኡ እዚ ቃለ መሕተት ሓደ ስነ ጥበበኛ ኣተሓሳስብኡን ብልሑን ዝምዘነላ ሾው እያ። ብዝሒ ተዓዘብቲ እዮም ዘለውዋ። ኪንዮ ኣብ ኢንተርነት ኣብ ኣዳራሽ ናይ ቃለ መሕተት እውን ብዙሓት እዮም ኣብኡ ተረኺቦም ብቐጥታ ዝከታተልዎም። ካብ በልካ ሓራይ። ሪቻርድ ንውሳኔ ኣማ ተቐበሎ። ኣብ ልዕሊ ውሳኔኺ ሙሉእ ኣኽብሮት ኣለኒ። ብዘይ ብኡ ውሳኔኺ ንትብዓትኪ ዘርኢ እዩ። ወላ ደኣ ዘሰክፍ ይኹን፣ ድልውቲ ምዃንኪ ርግጸኛ እየ። ገለ ብዛዕባ ቻርሎት ውሽጣዊ እገዳ ከም ዝገበረትለይ ዝገልጽ ሓጺር ጽሑፍ ክትፍኑ ይጥዕመካ ድዩ? ኣማ ሓተተቶን ቀጸለትን። ከምኡ ምስ ትገብር፣ ቶክ ማስተር ብዛዕባ መንነት ናይ ምሳይ ዝሰርሕ ሰብ ጥራሕ ዘይኮነ፣ ብዛዕባ ኤችወርልድ ንኽሓተኒ እውን መዘኻኸሪ ክኸውን እዩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።